እዚ ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡ እውን ሰሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ኣብ ዝተፈላለየ ቦታታት ብምዃን ብሬድዮን ሳተላይትን መደባት ድምፂ ፖሊስ ኤርትራ ምክትታል እትርከቡ ክቡራት ሰማዕትና ከመይ ቀኒኹም? ርሑስ ኣውደ ዓመት ንመላእ ህዝቢ ኤርትራ። ርሑስ ኣውደ ዓመት ንሰማዕቲ ድምፂ ፖሊስ ኤርትራ። ሎሚ ዘለውና መደባት ንኣስተምህሮ፣ ሓደጋ፣ ስርቅን ሰናይ ተግባርን ኣብ ዜና ፖሊስ። ኣብ መደብ ድሕነት ስርሓ ኣይትገድፍንያ ብዝብል ኣርእስቲ ኣብ ዒላታት፣ ዲጋታትን ከምኡውን ምስ ክረምቲ ብዝተኣሳሰር ዘጋጥሙ ሓደጋታት ዝምልከት ክኸውን እዩ። ብዜና ፖሊስ ክፍልም መስመር ናብ ኣንባቢ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ዘለኹ ተስፊት ገብረ ሚካኤል። ፈለማ ቀንዲ ነጥብታቱ። ፖሊስ ዞባ ማእከል ንመምሃራን ኣስተምህሮ ሂቡ። ሓደጋታት ትራፊክ ንምክልኻል መዘኻኸሪ ቀሪቡ። ኣብ ስርቂ ተዋፊሩ ዝጸንሐ ተቐይዱ። ዝናብ ዘሰዓቦ ሓደጋ ኣብ እንስሳን ሕርሻን ክሳራ ስዒቡ። ወዲቑ ዝተረኽበ ገንዘብን ንብረትን ናብ ፖሊስ ተረኪቡ። ቀንዲ ነጥብታት ዜና ኢኹም ክትከታተሉ ጸኒሕኩም ዝኸበርኩም ሰማዕትና፣ ዝርዝራቱ ስዕብ። ፖሊስ ዞባ ማእከል ብ31 መጋቢት 2018 ንመምህራን ዞባ ማእከል ኣስተምህሮ ሂቡ። እቲ ኣብ ኣዳራሽ ሰላም ማእከላይ ቤት ጽሕፈት ፖሊስ ኤርትራ ዝተኻየደ ኣስተምህሮ፣ ተራ መምሃራን ኣብ ምክልኻል ገበን ክብ ንምባል ዝዓለመ ኮይኑ፣ ብተምሃሮ ዝረኣዩ ጉድለታት፣ ተራ መምሃራን ኣብ ምክልኻል ገበን፣ ጠንቂ ሓደጋታትን ኣብ ህይወትን ንብረትን ዘስዕብዎ ዘለዉ ክሳራን ንምክልኻሉ ክውሰዱ ዝግብኦም ስጉምታት፣ ቀለልቲ ዝመስሉ ወልፍታት ኣብ ተምሃሮን ሳዕቤናቶምን ዝብሉ ርእስታት ብሰፊሕ ተዘሪብሎም። ኣብቲ ኣጋጣሚ ጸብጻብ ስራሕ ናይ 2017 ሰፊሕ መብርሂ ንተጋባእቲ ተዋሂቡ። መምሃራን እቶም ቀንዲ ሰብ ናይ ምህናጽ ሓላፍነት ተሰኪሞም ተካእቲ ወለዶ ኣብ ምፍራይ ከም ዝርከቡ መጠን፣ ኣብ ምክልኻል ገበንን ሓደጋታትን እውን እጃሞም ክበርክቱ ከም ዝግባእ ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቅ ኣተሓሳሲቡ። ኣብ መወዳእታ ካብ ተሳተፍቲ ኣበርክቶ መምሃራን ኣብ ምፍራይ ብስነ ምግባር ዝበሰለ ዜጋ ልዑል ብምዃኑ፣ ፖሊሳዊ ኣስተምህሮ ብቐጻልን ብስሩዕን ክወሃቦም፣ ንገበነኛታት ዝወሃብ ፍርዲ ኣራሚ ክኸውን፣ ከምኡ እውን ኣስተምህሮ ፖሊስ ንተምሃሮ ብስሩዕ ክወሃብ ዝብል ርእይቶታት ቀሪቦም። ኣብቲ ኣብ ቅድሚ ቀትርን ድሕሪ ቀትርን ማለት ኣብ ክልተ እብረ ዝተዋህበ ኣስተምህሮ 1500 መምሃራን ተሳቲፎም። ካብ መፋርቕ ወርሒ ታሕሳስ ክሳብ ወርሒ መጋቢት ኣብ ዘሎ ግዜ 1247 ሓደጋታት ኣጋጢሞም። ከም ሳዕቤን ናይቶም ዘጋጠሙ ሓደጋታት 38 ሰባት ክሞቱ እንከለዉ፣ ልዕሊ 300 ድማ ብኸቢድን ቀሊልን ቆሲሎም። ኣብ ንብረት ኣስታት 15 ሚልዮን ናቕፋ ዕንወት ከም ዘስዓበ ጸብጻብ ቀዳማይ ርብዒ ዓመት ፖሊስ ትራፊክ ኤርትራ ገሊጹ። ጠንቂ ናይቶም ዘጋጠሙ ሓደጋታት ብዙሓት እኳ እንተኾኑ፣ መምርሒ ፍቓድ ዘይብልካ መኪና ምምራሕ፣ ርሕቀትካ ዘይምሕላው፣ ንኣጋር ቀዳምነት ዘይምሃብ፣ መስተ ሰቲኻ ተሽከርካሪት ምምራሕ ወዘተ ካብቶም ጎሊሖም ዝተረኣዩ ከም ዝኾኑ ተሓቢሩ። ኣብ ቀዳማይ ርብዒ ዓመት ናይ 2018 ዝነበሩ ሓደጋታት ምስ ናይ ዝሓለፈ ቀዳማይ ርብዒ ዓመት ክነጻጸር እንከሎ ብ13 ሚእታዊት እኳ እንተነከየ፣ ኣብ ጽርግያ ተሽከርካሪት ኣብ ንመርሓሉ ግዜ ብሕግታት ትራፊክ ጽርግያ ተቐይድና፣ ሸለልትነት ኣወጊድና፣ ሓላፍነት ተሰሚዕና ክንመርሕ ከም ዘለና ፖሊስ ትራፊክ ኤርትራ ኣዘኻኺሩ። ንነዊሕ ዓመታት ኣብ ስርቂ ገዛውቲ ተዋፊሩ ዝጸንሐ ሰብ ተቐይዱ። ተስፉ ሃብተ ገብረ ኣምላኽ ኣድራሻ ባጽዕ ዕድመ 44 ኮይኑ፣ ካብ ዝተፈላለዩ ከባቢታትን ገዛውትን ከተማ ባጽዕ ብምስራቑ ከም ዝተኸሰሰ ቀዳማይ መደበር ፖሊስ ባጽዕ ሓቢሩ። ብ19 ለካቲት 2018 ሰዓት 8 ንግሆ ኣብ ጥዋለት ዝርከብ መንበሪ ገዛ ኣቶ መድሃኔ ተስፋ ጋብር 56,000 ናቕፋ፣ 6,300 ዩሮ፣ 3,800 ዶላር፣ 110 ግራም ወርቅን ሞባይልን ሰሪቑ ተሰዊሩ ድሕሪ ምጽናሕ ብምክትታል ፖሊስ ኣብ ቀይዲ ከም ዝኣተወ እቲ ሓበሬታ ወሲኹ ኣረዲኡ። ክሱስ ተስፉ ዋናታት ገዛ ንስራሕ ኣብ ዝወፍርሉ ሰዓታት ኣጽኒዑ ኣብ ግዜ ቀትሪ መሳኹቲ ብምስባርን ብተመሳሳሊ መፍትሒ ማዕጾ ብምኽፋትን ይሰርቕ ከም ዝነበረ ብተመሳሳሊ ኣገባብ ኣብ ከተማ ባጽዕ ካብ 30 ገዛውቲ ከም ዝሰረቐን ኣብቲ ንፖሊስ ዝሃቦ ቃለ እምነት ገሊጹ። ፖሊስ ኣብ መንበሪ ገዛ ክሱስ ብዘካየዶ ምጽራይ 100 ግራም ብሩር፣ ክልተ ላፕቶፕ፣ ሓደ ቪድዮ ካሜራ፣ ክልተ DVD፣ ክልተ ረሲቨር፣ ማሕተም ናይ ምምሕዳርን ፋይናንስን ከተማ ባጽዕ፣ ማሕተም ናይ ማሕበር ሽኮርያ ሆስፒታል ግራር፣ ከምኡ እውን ሓደ ማይክሮ ኦቨን ክረክብ ከሎ፣ ካብዚ ተበጊሱ ብዘካየዶ መርመራ 250 ግራም ወርቂ፣ 160 ግራም ብሩር፣ 3,800 ዶላር፣ 2,900 ዩሮ፣ በዓልቲ ቤት ክሱስ ክስስቲ ዮዲት ኣስመላሽ ኣብ ከባቢ ዓይኒ ምድሪ 30 ሰንቲሜትር ጉድጓድ ፍሒራ ሓቢኣቶ ጸኒሓ። ገለ ክፋል ካብቲ ዝተሰርቀ ንብረት ኣብ ቀዳማይ መደበር ፖሊስ ባጽዕ ብኤግዚቢት ተታሒዙ ከም ዘሎ በዓልቲ ቤት ክሱስ እውን ብምትሕብባር ተኸሲሳ ምህላዋ ካብቲ ቦታ ዝመጸና ሓበሬታ ኣረዲኡ። ክሱስ ተስፉ ካብ 2012 ጀሚሩ ኣብ ተግባራት ስርቂ ተዋፊሩ ዝጸንሐ ኮይኑ፣ ብዝተሰነዐ ወረቐት ካርድ ናይ ሕማም ሽኮር ሕሙም እየ እናበለ የታልል ከም ዝነበረን ብጠቕላላ ልዕሊ 1 ሚልዮን ናቕፋ ዝግመት ገንዘብን ንብረትን ከም ዝሰረቐ እቲ ጸብጻብ ወሲኹ ኣፍሊጡ። በዛ ኣጋጣሚ ገንዘብናን ንብረትናን ንስርቅን ሓደጋን ካብ ዘቃልዕ ሸለልትነት ኣወጊድና ጥንቃቐ ከነዘውትር ከም ዘለና ፖሊስ ዞባ ሰሜናዊ ቀይሕ ባሕሪ ካብ ባጽዕ ኣተሓሳሲቡ። ኣብ ንኡስ ዞባ ገለብ ምምሕዳር ከባቢ ጓድማይ ብ1 ሚያዝያ 2018 ዝሃረመ ዝናብ ኣብ ጥሪትን ጀራዲንን ክሳራ ከም ዘስዓበ ፖሊስ ዞባ ዓንሰባ ካብ ከረን ሓቢሩ። ኣብቲ ንኣስታት 2 ሰዓታት ዝሃረመ ብርቱዕ ዝናብ 13 ከብትን ጤለ በጊዕን ክሞታ እንከለዋ፣ ኣብ ልዕሊ ጀራዲን እውን ውሕጅ ብዘኸተሎ ሓደጋ ልዕሊ 13,000 ናቕፋ ዝግመት ዕንወት ከም ዝበጽሐ ካብቲ ቦታ ዝረኸብናዮ ጸብጻብ ኣረዲኡ። ብኻልእ ወገን፣ ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ኣብ ዲጋ ምለዘናይ ብ29 መጋቢት 2018 ሰዓት 9 ቅድሚ ቀትሪ ጓል 8 ዓመት ቆልዓ ማይ ክትቐድሕ እንከላ ሸተት ኢላ ጥሒላ ከም ዝሞተት መደበር ፖሊስ መቐርካ ሓቢሩ። ወለዲ ንንኣሽቱ ደቆም ናብ ከባቢኦም ዝርከቡ ዲጋታትን ዒላታትን ምልኣኽ ኣብ ህይወት ዘስዕቦ ዘሎ ጉድኣት ተገንዚብና ክንጥንቀቕ፣ ከምኡ እውን ብዝምልከቶም ኣካላት ጠንቂ ሓደጋ ንዝኾኑ ዘለዉ ዒላታትን ዲጋታትን መከላኸሊ ወይ ሓለዋ ክግበረሎም ከም ዘለዎ ፖሊስ ዞባ ጋሽ ባርካ ካብ ባረንቱ ኣተሓሳሲቡ። ብ31 መጋቢት 2018 ኣብ ታክሲ ወዲቑ ዝተረኽበ ገንዘብ ናብ ሻውዓይ መደበር ፖሊስ ተረኪቡ። ኣረከብቲ ኣቤል ገብረ መስቀል እምባየ መራሒ ታክስን ኦሙና ሃይለ ገብረ መስቀል ኮይኖም፣ ክልቲኦም ገበርቲ ሰናይ ካብ ማእከል ከተማ ናብ ጎዳይፍ እናተጓዕዙ ኣብ ከባቢ ባርጅማ ክበጽሑ ሰነዳት ዝሓዘ ቦርሳን 3,600 ናቕፋን ኣብ ታክሲ ከም ዝተረስዐ ምስ ኣረጋገጹ ናብ ፖሊስ ከም ዘረከብዎ ሓቢሮም። ዋና ንብረት ለምለም ኣስካሉ ባይረ ናብ ሻውዓይ መደበር ፖሊስ ከተመልክት ምስ መጸት፣ ገንዘባ ኣብቲ መደበር ተረኪቡ ምስ ጸንሓ ኣዝያ ከም ዝተሓጎሰት፣ ነቶም ሰነዳታን ንብረታን ረኺቦም ዘረከቡ ሰብ ሰናይ ተግባር ድሕሪ ምምስጋን ከኣ ገንዘባ ካብቲ መደበር ፖሊስ ተረኪባ። ዘይናትካ ዘይምድላይ፣ ንዝተጸገሙ ምሕጋዝ፣ ንዝበደሉ ዓገብ ምባልን ንዝተባእሱ ምዕራቕን ዝነበረን ዘሎን ቀንዲ መለለይ ክብርታት ህዝብና እዩ ዝበለ ሻውዓይ መደበር፣ ነቶም ወዲቑ ወይ ጠፊኡ ረኺቦም ብመንገዲ ፖሊስ ዘረክቡ ሰብ ሰናይ ተግባር ኣመስጊኑ። ኩሉ ክስዕቦም ድማ ተላብዩ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ሰናይ ምክትታል። ማይ ህይወት እውን ይኹን ብግቡእ ክንሕዞን ክንጥቀመሉን እንተዘይክኢልና ህይወት ይበልዕ እዩ። ነዚ ብምግንዛብ ኣቐዲምና ክንወስዶም ዝግባኣና ጥንቃቐታት ክንወስድ ኣለና። እንተዘይኮይኑ ሰኣን ምጥንቃቕ ተለኻኺምካ ምጥፋእ እውን ኣሎ። ነዚ ብዝምልከት ጽሑፍ ተመስገን ትኩእ ስርሓ ኣይትገድፍንያ ብዝብል ኣርእስቲ ኣዳልይዎ ኣሎ። ናብ ኣንባቢ እዩ። ስርሓ ኣይክትገድፍን እያ። እታ ዓሚ ከምዚ ሎሚ ብኣጋጣሚ ፋሲጋ ዝተኣኻኸበት ስድራ ኣቶ ካፍል ስብሓት ካብ ብጊሓቱ ፋሕፋሕ ትብል ነይራ። ንሶም ጋቢኦም ተጎምጊሞም ቡኖም ድሕሪ ምስታይ ሬድዮ ወሊዖም ክዘናግዑ ከለዉ፣ ኣሕፈሮም ወዶም ከኣ ነቲ መብዓሊ ኣውደ ኣመት ክኸውን ብድርኡ ዝቐረብዎ ደዓኛ ሓራሪዱ ወዲኡ ምስኦም ወጃዕ ጀመረ። በዓልቲ ቤቶም ወይዘሮ ጅሮም ምስታ ምእዝዝትን ህርኩትን ምዃና ወለዳ መዓር ጓለይ ወይ ጸጋዊት እንተዘይኮይኑ ብስማ ጸዊዖማ ዘይፈልጡ ሕሳስ ልደ ዝኾነት ጓል 21 ዓመት ጸጋ ጓለን እናተሓጋገዘት ምሳሕ ከዳልዋ ከይተፈለጦም ፋዱስ ኣኸለ። ጸጋ ምንኣስ ኣሕፈሮም ኮይና ፍቓድ ወለዳ ክትመልእ ንኸብዲ ዓዲ ተሓጽያስ መርዓኣ ንቐውዒ ተቖጺሩ ዘሎ። ብኹነታት ሓዳር ናይታ ኣብ ጎደቦ እትቕመጥ በኹሪ ጓሎም ትብለጽ ዘይቀሰኑ ኣቶ ካፍልን ወይዘሮ ጅሮምን ኣበባ ጸጋ ሪኦም ክከሓሱ ሰብ ዓቢ ተስፋን ሃረርታን እዮም ዘለዉ። ንምሳሕ እናተዳለዉ ከለዉ ትብለጽ ነቲ 10ይ ዓመቱ ረጊጹ ዝነበረ ሓደን ውዑዩን ዘካርያስ ወዳ ኣኸቲላ ድንብር ዝበለቶም። ዘይተጸበይዋ ብምንባሮም ካብ ኣቶ ካፍል ጀሚርካ ኩሎም ብሓደ ግዜ ሰንቢዶምን ተሓጒሶምን። በብልቦም ኣውደ ኣመት ምድሪ ገዝኣ ገዲፋ እትመጽእ ደኣ ሕጂኸ ምስ በዓል ቤታ ተባኢሳ ዶ ኾን ኮይናያ ዘይበለ ኣይነበረን። ግምቶም ልክዕ ነይሩ። ትብለጽ ንዘካርያስ ተቦኪራ ድሕሪኡ ውላድ ስለ ዝደንጎየት በዓል ቤታ ሕጉስ ኣይነበረን። ቤተሰቡን ጓል ክስቶ እንዶ ኣየላትካን ቅጭን ጓል እገለ እውን እናበሉ ንዓኣ ፈቲሑ ካልእ ክምርዖ ጸቕጢ ክገብርሉ ብምጅማሮም ብዙሕ ግዜያት ኣብ መንጎኦም ዘይምቅዳው ነይሩ እዩ። ብዝኾነ ሽዑ ብብሩህ ገጽ ካብ ምቕባል ሓሊፎም ብዛዕባ እቲ ኣውደ ኣመት ምድሪ ገዝኣ ገዲፋ ዝመጸትሉ ምኽንያት ንትብለጽ ዝሓተታ ኣይነበረን። ከይወለድካ ብላዕ ዝብሉ ኣበው ብሓቃቶም እዮም። መኣዲ ተባሪኹ ምብላዕ ምስ ተጀመረ ትብለጽ ቅድም ንወዳያ ኣኹሊሳቶ። ድሕሪ ሰለስተ ኣርባዕተ ኩላሶ ሓደ መዛንኡ ዝኸውን ወዲ ጎረቤት ስለ ዝጸውዖ ኣብ መንጎ መኣዲ ተንሲኡ ምስ ከደ ስለ ዝደንጉየ ትብለጽ ከይተሻቐለት ኣይተረፈትን። ዘይ ኣብዚ ቀረባ ምስዞም ቆልዑ ጎረቤት እዩ ዝጻወት ዝህሉ ብምባል ረጊኣ ክትበልዕ እኳ እንተነገርዋ ትብለጽ ዓቕሊ ክትገብር ኣይከኣለትን። ክትደልዮ ምስ ነቐለት ድማያ ጸጋ ንዓኣ ኮፍ ኣቢላ ደሃዩ ክትገብር ብድድ ኢላ ዝኸደት። ዘካርያስ ኣብ ቀረባን ክጻወትን ኣይጸንሓን። ምስቲ ዝጸውዖ ቆልዓ ኣሻቡ ቁርዓት ቆሪጹ ኣብታ ኣብ ወሰን ዓዲ ዘላ እሞ ዓመት ዓመት ሰብ ምብላዕ ዝለመደት ለባማት ኣንቱም ዓዲ ዋርድያ እባ ንግበረላ ኢሎም ሰማዒ ብምስኣኖም ረብሪቦም ምዝራብ ዝገደፍዎ ዲጋ በጺሑ ክሕምብስ ክዳውንቱ እናውፅአ ኣማዕድያ ረኣየቶ። ጎያ ቆልዓ ድሮ ዘሊሉ ናብቲ ቀላይ ኣትዩ ዒቕ ዒቕ ክብል ምስ ኣርከበቶ ኸኣ ንምውፅኡ ንሳ እውን ዘሊላ ኣተወት። ብዙሕ ሓምቢሳ ትኽእል ብዘይ ምንባራ ግዳ ክትዕወተሉ ኣይከኣለትን ጥራይ ዘይኮነ ንሱ ክልተ ሰለስተ ግዜ ሰጊዱ ሓንሳእ እናሓዋሩን ንውሽጢ ክንቆት ከሎ ንሳ እውን በብቑሩብ እቲ ቀላይ ንውሽጢ ገጹ እናሰሓባ ስለ ዝኸደ እናኣወየት ፈንጠርጠር ቀጸለት። ጸጋ ብዓቕሊ ጽበት ከተዕለብጥ ከላ ኣጋጣሚ በቲ ከባቢ ክሓልፍ ዝረኣያ ዘርኢ እዝጊ ዝብልዎ መሰታ እዩ። ጸጋ ከምቲ ኣቐዲሙ ዝተገልጸ ሕጽይቲ ክትከውን ከላ ንሱ ኸኣ ኣዲኡ በዓል ቤታ ንዕኡ ጥራይ ገዲፉላ ቀደም ምስ ሞተ ክወልደላን ክዝምደላን ኢላ ጓል ሰብ ዘምጽኣትሉ ሓድሽ መርዓዊ ነይሩ። ሽዑ ግን መርዓቱ ኣይዘከረን። ክዳውንቱ ከየውፅአ ዘሊሉ ብምእታው ከኣ ንጸጋ ከድሕን ዝከኣሎ ገበረ። ይኹን እምበር ከብዳ ማይ መሊኡን ደኺማን ብምንባራ ብኢዱ ከነው ኣቢላ ሒዛቶ ናብቲ መዓሙቕ ስለ ዝሰጠመት ከድሕና ይትረፍ ንርእሱ ከድሕን ብዘይምኽኣሉ ዘካርያስ ሳልሳዮም ጠፊኦም። ኣውደ ኣመት ምድሪ ሰለስተ ትንፋስ ብሓደ ግዜ በዘሰንብድ ፍጻመ መዓልቲ ሓጎስ ናብ መዓልቲ ሓዘን ተቐየራ። ስድራ ኣቶ ካፍልን ቤተሰብ ዘርኢ እዝግን ሓዊስካ ዓዲ ብምልእታ ኣብ ዋይ ዋይ ወዓለት። ከምቲ ለባማት ደጋጊሞም ኣብ ባይቶ ዓዲ ዝተማሕጸንዎ እታ ዲጋ ሓለዋ ተገይሩላ ነይሩ እንተዝኸውን እዚ ኣሰቃቂ ሓደጋ እዚ መጋጠመ ዶ? እዛ ዲጋ እዚኣ ጥራይ ዘይኮነት ከምኣ ሰኣን ብግቡእ ምሕላው ዓበይቲ ይኹኑ ንኣሽቱ ማይ ክግልሉ ክብሉ ሸተት ኢሎም ብምእታው ዝጥሕሉን ውሕዳት ዘይኮና ዒላታት፣ ቀላያት፣ ሓጽብታትን ኣለዋ። ሰሪ ዘይምጥንቃቕ ሕጂ እውን ሰብ ዝወስዳ ዘለዋ። ነብሶም ከድሕኑን ዘይክእሉ ቆልዑ ገሊሎም ማይ ከስትዩ ካብ ምልኣኽ ጽቡቕ ዶ ይህብ እዩ? ማይ ክወርዱ ናብ ሩባ ኸይዶም ዘይተመልሱ ደቂ ጎረቤት ከም ዘለዉ እናፈለጥካ ነቲ ጌጋ ምድጋም ከዕሽነት ድዩ ዋላስ? ከም ዘካርያስ ካብ ዓይንኻ ክትፈልዮም ዘይብልካ ቆልዑ ክሕምብሱ ጥራይ ዘይኮነ ካብ ፊስቶ ማይ ክቐድሑ ክብሉ ህይወቶም ክስእኑ ይኽእሉ እዮም። ቅድሚ ሕጂ ቁልቁል ኣፎም ብምንቋት ብሰንኬሎ ማይ ወይ ኣብ ዕትሮ ጠሊቖም ዝሞቱ እግሪ ተኽሊ ህፃናት ከም ዘለዉ እውን ሰሚዕና ንኸውን። እሞ ኸ ደኣ ካብ ከምዚ ሓደጋ ንምድሓን ደቅናን ነብስናን ዘይንሕልወሉ ምኽንያት እንታይ እዩ? ክሳብ መኣስ ኢና ብሸለል መለል ዕምርናን ዕምሪ ደቅናን ነሕጽር? ከምዚ ንሪኦ ዘለና ዝናብ ክዝምር ጀሚሩ ኣሎ። ምጥንቃቕ ዘለና እምበኣር ካብ ዲጋን ዒላን ጥራይ ዘይኮነ፣ ጥሪትን ሰብን ለኻኺሙ ዝኸይድ ውሕጅ ከም ዘሎ እውን ብዘይምርሳዕ፣ ክጓስዩ ንበረኻ ዝለኣኽናዮም ደቅና ክንከታተልን ነብስና ክንሕሉን ይግባእ። እንተ እታ ንጸጋ ካፍል ዘርእዝግን ዘካርያስን ኣውደ ኣመት ምድሪ ኣብ ከብዳ ዘእተወት ሓደጋ ዘይጋደፋ ዲጋ ግን ዋርድያ እንተ ዘይተገይሩላ፣ ሰብ ነብሱ እንተ ዘይሓልዩን ሕጂ እውን ስርሓ ኣይክትገድፍን እያ። እዚ ድምፂ ፖሊስ ኤርትራ እዩ። ክቡራት ሰማዕትና፣ ኣውደ ኣመት እትብል ደርፊ ናይ ኣባል ጉጅለ ባህሊ ፖሊስ ኤርትራ ሙሴ ዘካርያስ ወዲ ዘኩ ናባኹም ምስ ኣበልና፣ ቀጺሉ እቲ እናዘናግዐ ዝምህር ኮሜድያን ዮናስ ምሕረተኣብ ማይናስ ምሳና ክሓብር እዩ። ንከታተል። ርሑስ ኣውደ ኣመት ይግበረልና። ርሑስ ኣውደ ኣመት ይግበረልና። ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ኣመት፣ ሰናይ ኣውደ ኣመት፣ ሰላም ኣውደ ኣመት ይግበረልና። ኣውደ ኣመት ስኒት፣ ኣውደ ኣመት ፍቕሪ፣ ኣውደ ኣመት ስራሕ፣ ኣውደ ኣመት ጻዕሪ፣ ኣውደ ኣመት ተስፋ፣ ኣውደ ኣመት ዓወት፣ ኣውደ ኣመት ድርዌት፣ ኣውደ ኣመት ቅድወት ይግበረልና። ልኡል ፈጣሪ ብሕብስተ ገነት ትምላእ እዛ ምድሪ ይግበረልና። ልኡል ፈጣሪ ብወይኒ ገነት ትጥለል እዛ ምድሪ። ዝተባእሱ ይቕረ በኻኺሉ፣ ንስኻ ይፋልካን ንስኻ እውን ኢሉ፣ የድምቐልና እዛ ኣውደ ኣመትና፣ ቅንቅርሕንቲ ወጊድ ይበለልና። ርሑስ ኣውደ ኣመት ይግበረልና። ርሑስ ኣውደ ኣመት ይግበረልና። ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ኣመት፣ ሰናይ ኣውደ ኣመት፣ ሰላም ኣውደ ኣመት ይግበረልና። ብሰሓቕ ሓጎስ ፍቕሪ ኮላሊሱ የቕስነና ብብሩኽ መንፈሱ። ሰላምና ሰሲኑ፣ ሁከትና ርሒቑ፣ ቃንዛና ፈዊሱ፣ ባታና ኣድሚቑ የውዕለና ኣብዚ ክቡር በዓል ብፍቓዱ የለን ዘይከኣል። ንዓመታ ንበል ከምዚ እዋን ኣእዛኑ ክፉት እዩ ብልቢ ንለምን። ንስኻ ይፋልካን ንስኻ እውን ኢሉ የድምቐልና ዛውደ ዓመትና ቅንቅርሕንቲ ወጊድ ይበለልና። ከመይ ቀኒኹም ተኸታተልቲ ድምፂ ሬድዮ ፖሊስ ኤርትራ? ድምፂ ሬድዮ ፖሊስ ኤርትራ ኩሉ ግዜ ኣብ ዝወላዕናሉ እዋን ዝተፈላለዩ ምስ ሓደጋታትን ምስ ገበናትን ምትእስሳር ዘለዎም ዜናታት ሰሚዕናን ኣስሚዓትናን ኣላ። ኣነ ድማ ምስኡ ምትእስሳር ዘለዎም ዕላላት ካብ ሎሚ ሓደ ኢለ ክጅምር። ኣብ ኣፍ ደገይ ዝነበረ ፊስቶ፣ ነበረ ፊስቶ፣ ወሲዶሞ ዋን እቶ እቶ፣ ዋን እቶ እቶ። ኣብ ክሳደይ ወርቂ ነይሩ እሞ፣ ወርቂ ነይሩ እሞ፣ ኣብ ኣውቶቡስ ኣራጊፎሞ፣ ኣራጊፎሞ። ብሽክለታ እንዳተስፉነይ፣ እንዳተስፉነይ። ኣንታ ሌባ፣ ኣንታ ፈገር፣ ዘይትመሃር ዘይትስተር፣ ኢድካ ኣክብ ኣደብ ግበር፣ ከይትቖሪ ከይትስበር። ተሰረቕኩ ታይ ሕማምካ፣ ተፈገርኩ ታይ ሕማምካ፣ ተጨዳዕኹ ታይ ሰርነቐካ፣ ተለዓልኩ ታይ ሕማምካ፣ ንገረኒ ታዋይኻ፣ ኣፍልጠኒ ትሞያኻ፣ ከይተደፍረት ዛጁባኻ። ኣነ ጻዕራም እየ ህርኩት ስመይ፣ ኣብ ስራሕ ዘሕለፍክዎ ሙሉእ ዕድመይ፣ ብሰንክኻ ዝነደኹ፣ ኣብ ዝደልዮ ከይበጻሕኹ። እወ፣ ኣብ ዝደልዮ ከይበጻሕኹ። ዘይትበጽሕ እሞ መን ሒዝካ? ኢድካ ዶ ተታሒዝካ እግርኻ? ኣነ ዘማዕደኹ ናብ ንብረትካ፣ ኣነ ዝጠመትኩ ናብ ጅባኻ። ኣይተጉድለለይ ጥራይ ሓደራኻ፣ ተጠንቀቕ ከኣ ተደሊኻ። ኦ፣ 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 ከምኡ ድዩ ኮይኑ? በል፣ ልኬቶ ገይረሉ እቲ ጅባይ፣ መሸጎር ገይረሉ እቲ ገዛይ፣ ዝፍገር ኣይርከብን እዩ ፍጹም ካባይ። ዘይትሰርሕ ግዳ ኣንታ ሃላይ። መን? ኣነስ ሃላይ? በል ስማዕ፣ መን ምዃኑ ሃላይ ክነግረካ እየ። ንስኻ ትሰርሕ፣ ኣነ ተቐባላይ። ንስኻ ትርህጽ፣ ኣነ ተኸፋላይ። ደሞዝካ ወሲድካ ፍሽኽ እናበልካ ንቤትካ ክትኣቱ ትስዕም ደቅኻ። ኣብ ኣንጎሎ ፌርማታ ኣነ ጽበየካ፣ ከይኣተኻ ቤትካ ኣነ ቅበለካ። ደቅኻ እሟ ከይበልካ ኣብኡ ጸኒሐ ኣነ እሟ ዘብለካ። መን ይሃላይ? ከምኡ ድዩ ኮይኑ? እወ፣ ከምኡ ኮይኑ። በል፣ ምስ ሌባ ክዛረብ ግዜ የብለይን። ንጠንቀቕ፣ ንጠንቀቕ ኣቱም ህዝቢ፣ ንጠንቀቕ፣ ንጠንቀቕ ደኣ ኣቱም ህዝቢ። ሽላሎ ጥቓና ክዘምት ዝዝንቢ፣ ኣስተውዒልና ንኺድ ኣይነጥፍእ ቀልቢ። ደሓን፣ ደሓን። ኣብ ኣፍ ደገይ ዝነበረ ፊስቶ፣ ነበረ ፊስቶ፣ ወሲዶሞ ዋን እቶ እቶ፣ ዋን እቶ እቶ። ኣብ ክሳደይ ወርቂ ነይሩ እሞ፣ ወርቂ ነይሩ እሞ፣ ኣብ ኣውቶቡስ ኣራጊፎሞ፣ ኣራጊፎሞ። ብሽክለታ እንዳተስፉነይ፣ እንዳተስፉነይ። ሓደ ወዲ ነዊሕ ተኣሲሩ ይወጽእ። ምስ ወጸ ኣጋጣሚ ሓደ ቤተሰቡ ይረኽቦ። "ኣንታ በይ ደኣ ቀኒኻ?" ይብሎ። "ዋ፣ ኣንታ ስቕ ኢለ ተኣሲረ ቀንየ።" "ተኣሲርካ? እሞ ብኸመይ እየ ክስእነካ ቀንየ?" "እወ፣ ተኣሲረ ቀንየ።" "ክንደይ ዲኻ ተኣሲርካ?" "6 ወርሒ።" "ዋ፣ 6 ወርሒ ደኣ እንታይ ዲኻ ጌርካ ተኣሲርካ?" "ኣንታ ስቕ ኢልካ ገመድ ሰሪቕካ ኢሎምሲ።" "ባ፣ ስቕ ኢልካ እኮ እዩ በቃ። እንታይ ገመድ ሰሪቕካ?" "በቃ፣ በቃ፣ ገመድ ሰሪቕካ ኢሎም 6 ወርሒ ኣሲሮምኒ።" "ገመድ ሰሪቕካ ኢሎምሲ 6 ወርሒ ኣሲሮምኻ?" "እወ፣ ክኸውን ኣይክእልን እዩ። ገመድ ሰሪቕካ ኢሎምሲ 6 ወርሒ ኣሲሮምኻ፣ ሓቂ ተዛረብ።" "ኣብታ ጫፋ ደኣ በጊዕ ነይራታ እምበር።" ኣብ ኣፍ ደገይ ዝነበረ ፊስቶ፣ ነበረ ፊስቶ፣ ወሲዶሞ ዋን እቶ እቶ፣ ዋን እቶ እቶ። ኣብ ክሳደይ ወርቂ ነይሩ እሞ፣ ወርቂ ነይሩ እሞ፣ ኣብ ኣውቶቡስ ኣራጊፎሞ፣ ኣራጊፎሞ። ብሽክለታ እንዳተስፉነይ፣ እንዳተስፉነይ። ሓደ ግዜ ምስ ሓደ ሰብኣይ ንራኸብ። ሕጂ ኣነ ዕልሎ ስዕልለኒ፣ ስዕልለኒ ኣነ ዕልሎ፣ ኣነ ዕልሎ ስዕልለኒ፣ ስዕልለኒ ኣነ ዕልሎ። መቸም ነዊሕ ዕላላት ምስ ዕለልና ምስቲ ሰብኣይ፣ "እንታይ ትሰርሕ ኣለኻ?" እብሎ። "ኣንታ ሕጂሲ ኮፍ ኢለ እየ ዘለኹ።" "እዋ፣ እምበር ከ እንታይ ትሰርሕ ነርካ?" "እዋ፣ እሰርቕ፣ እሰርቕ፣ እዋ፣ እሰርቕ።" "እዋ፣ እንታይ ትሰርቕ?" "እዋ፣ ገንዘብ እምበር እንታይ ደኣ ክሰርቕ ደሊኻ?" "እዋ፣ ኣቦ፣ እስከ ዕልሉኒ።" "እሰርቕ ነይረ፣ ሕጂ ግን ዕሪፈ።" "ዋ፣ ክንደይ ዓመት ሰሪቕኩም? ዋ፣ 70 ዓመት ድኸውን ሰሪቐ። 70 ዓመት ሰሪቕኩም? እወ። እሞ እንታይ ኾንኩም ደኣ ኣቋሪጽኩሞ? ሕጂ ደኣ እቲ እዳው ከም ድላይካ ክእዘዝ ስለ ዘይከኣለ፣ ኣብቲ ጁባ ናይ ድሕሪት ክእትዎ ከለኹ ኢደይሲ ኣብኡ ተርፍ። ስለዚ ብኸምዚ ጥሮታ ካብ ስርቂ ተባሂሉ ማለት እዩ። የቐንየለይ ብሩኽ ሰንበት። ኣብ ኣፍ ደገይ ዝነበረ ፊስቶ፣ ነበረ ፊስቶ፣ ወሲዶሞ እዋን እቶ እቶ፣ እዋን እቶ እቶ። ኣብ ክሳደይ ወርቂ ነይሩሞ፣ ወርቂ ነይሩሞ፣ ኣብ ኣውቶቡስ ኣራጊፎሞ፣ ኣራጊፎሞ። ብሽክለታ እንዳተስፉነይ፣ ሓደ ወዲ ምስ ኣፍቃሪቱ ከባቢ 3 ዓመት ብጽቡቕ ይኸዱ። ኣጋጣሚ ቫለንታይን ደይ ከሕልፉ ምስ ተቋጸሩ፣ ወይ ኣፍቃሪኣ ኣብ ቆጸራ ከይመጻ። ተሻቒላ ጓል፣ "እንታይ ኮይኑ ጠፊኡ? እንታይ ኮይኑ ጠፊኡ? እንታይ ኮይኑ ጠፊኡ?" ኢላ ንኹሎም ኣዕሩኽቱ ብጽ ብጽ። ደሓር ሓደ ካብ ቀረባ ዓርኩ፣ "ሃሎ ሳሚ፣ ቢንያም ኣይረኣኻዮን ገለ?" "ኦ፣ ቢንያም ደኣ ተኣሲሩ እንድዩ።" "እ? እንታይ ገይሩ?" "ዋእ፣ ስቕ ኢሉ ቁሩብ ቀንጠብጠብ ኢሉ።" "እንታይ ቀንጠብጠቡ?" "ማለትሲ ሰሪቑ።" "እንታይ ሰሪቑ?" "ድሕርቲ ጎረቤቶም ማሕስእ ነይራስ ሰሪቑዋ፣ ብኸምዚ ኸኣ ተኣሲሩ።" "ዋእ፣ ጽቡቕ። ኣነስ ከይተረድኣኒ ምስ ሌባ እየ ፍቕሪ መስሪተ ነይረ?" ኢላ ጓል ትሓርቕ ማለት እዩ። ድሕሪ ክንደይ ወዲ ይወጽእ። ወዲ ከም ቀደሙ ጓል ድፈለጦት ተይመሰለት፣ "ኦ ሃኒ፣ ከመይ ኣለኺ?" "ኣልግስ፣ ኣልግስ። ዋ፣ ደሓን ዲኺ?" "ኣልግስ ጥራሕ። ሌባ፣ ሰራቒ። ንስኻሲ እሞኸ ጥዑይ ከደይ ትሰርቕ? ጤል፣ ጤል ትሰርቕ፣ ጤል።" "ንዕባ ሃኒ፣ እንታይ ስለ ዝኾንኩ ጤል ሰሪቐ ትፈልጢ ዲኺ?" "ሕራይ እንታይ ኾንካ?" "ፍቕሪ እንስሳ ስለ ዘለኒ እቲ።" የቐንየለይ። ሽግር መጺኡ ብኹምራ ሕሰም። ብኹምራ ሕሰም። ዕትሮ ናይ ጋዝ ከይደ ናብ ቋሕ ሰም። ከይደ ናብ ቋሕ ሰም። ዕትሮ ነይረን ኣብዛ ክሽነ። ኣብዛ ክሽነ። ጠርጢረዮ ነያረዘነ። ነያረዘነ። ያሪስ መኪና እንዳ ንግስቲ። እንዳ ንግስቲ። ሰቒሎማ ኣብ ብሉኬቲ። ኣብ ብሉኬቲ። ስርቂ ነውሪ እያ ኣይኮነን። ሓደ ሰብኣይ ኣብ ኣውቶቡስ ተሰቒሎም፣ ሓንቲ ኢዶም ኣብ ሰዲለ ሒዞም፣ እታ ሓንቲ ኢዶም ከኣ ኣብቲ ላዕሊ ናይ ኣውቶቡስ ሒዞም ይኸዱ። ተጸቓቒጦም እዮም ነይሮም፣ ዓቕሎም ጸቢብዎም። ወዮ ሌባ ዕድል ረኺቡ፣ ምኽንያቱ ሰብኣይ ዜሮማኖ እዩ ደሎ። እታ ሓንቲ ኢዱ ብላዕሊ፣ እታ ሓንቲ ኢዱ ከኣ ኣብ ሰዲለ፣ ልክዕ ከምዚ መንገብገብ ዝነፍር ዝተዳለወ፣ ልክዕ ከምኡ እዩ መሲሉ። ጅብኡ ብዜሮማኖ ነዚ ሰራቒ ህቦ። ሰራቒ ቀስ ኣቢሉ ኢድ ናብዚ ሰብኣይ፣ ናብቲ ጁባ ናይቲ ሰብኣይ ስኽት ተብላ። ሰብኣይ ተጻጊሙ ክሳዱ ናይ፣ "ዋ፣ ኣታ ወደይ፣ ኣታ ወደይ፣ ዋ፣ እንታይ ክትገብር ኢኻ እቲ ኢድካ ኣብ ጁባይ ተእትዎ ዘለኻ?" "እዎ፣ እዎ፣ እዎ፣ ሶሪ፣ ሶሪ፣ ሶሪ እቦ። ዋ፣ ጁባይ እኮ ይመሲልኒ፣ ጁባይ መሲልኒ፣ ሶሪ፣ ሶሪ፣ ሶሪ።" "ሕራይ በል ደሓን፣ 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 ከምኡ ተኾይኑስ ደሓን።" ሰብኣይ ኣዘንግዕ ኣቢሉ ነዚ ሰራቒ ጉንዱ እዝኑ ጅው ወብሎ። ሰራቒ፣ "ዋ፣ ዋ፣ ኣቦ ተናጊረኩም። ሶሪ ዝወደይ ገጸይ መሲልኒ እዩ።" ልዕሊ ገዛይ ዝነበረ ድሽ፣ ዝነበረ ድሽ፣ ቀይረያ እታ ከም ብሓድሽ፣ እታ ከም ብሓድሽ። ውሽጢ ኮይነ ቻነል ደሊ፣ ቻነል ደሊ። ቅልቅል ተልኩስ ዘየላ ኣብ ላዕሊ፣ ዘየላ ኣብ ላዕሊ። ስርቂ ሓራምያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ውሽጢ ገዛይ ጋሻ ሓዲሩ፣ ጋሻ ሓዲሩ። ጨዲዕኒ ንግሆ በሪሩ፣ ንግሆ በሪሩ። ደንጊጸሉ ምስ ኣሕደርክዎ፣ ምስ ኣሕደርክዎ። ጨኪንለይ ገዛ የዕንይዎ፣ ገዛ የዕንይዎ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። እንዳ መስዑድ ዝነበረ ካሸር፣ ዝነበረ ካሸር። ገንዘብ ሒዙ ስታላ ተዓሸር፣ ስታላ ተዓሸር። ህፃን ቆልዓ ናይ ጎረቤተይ፣ ናይ ጎረቤተይ። ስርቂ ለሚዱ በብንእሽተይ፣ በብንእሽተይ። ንኽራይ ገዛ ዝሓሰብክዎ፣ ዝሓሰብክዎ። እቲ ቆልዓ ኣላዒልዎ፣ ኣላዒልዎ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈትኹም ጽድቂ። ስርቂ ነውሪ እያ ኣይኮነትን ዲቂ። ብስርቂ ኣይርከብን ሕልፈትኹም ጽድቂ። ክቡራንን ክቡራትን ሰማዕትና፣ ደጊምና ርሑስ ኣውደ ዓመት እናበልና፣ ሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ከም ሎም ብኻልእ ትሕዝቶ ክሳብ ንራኸብ ደሓን ቀንዩ። ምሳኹም ዝጸናሕና ኣዳለውትን ኣቕረብትን ንረኣዮ ተኽለ ኣንዋር፣ ተመስገን ትኩ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሓበን የማነ፣ ሰናይ ተኪኤ፣ ሙሴ ኪዳነ፣ ምስ ቴክኒሻን ኣቤል ኣብርሃም ብምዃንና ሰላም። ቀትሪ ለይትን ከይሰልከዮ ኣብ ኣርማ ምልክቱ ሰላም ክሰፍን ኣብ ዜጋታቱ ዋሕስ ሃገር ህዝቢ ተቐኒቱ ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ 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 ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ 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 ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ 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 ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ ፖሊስ ፖሊስ።